ሰላም ዝኸበርኩም ተዓዘብቲ መደብ ቆሓይቶ ኢንተርቴይንመንት፣ ከመይ ቀኒኹም? ኣነ ኣምላኽ ይመስገን ጽቡቕ ኣለኹ። ከምዚ ኣነ ጽቡቕ ዘለኽዎ ጽቡቕ ክትብሉ ይምነየልኩም። ንሎሚ እምበኣር ሳልሳይ ክፋል በሰላ ታይዋን ሒዘ መጽየ ኣለኹ። ከም ወትሩ ምትብባዕኩም ኣይፈለየኒ። ጸሓፍ ዛንታ መድሃነ ሓይለኣብ መዳ። ተረኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። እዋእ፣ እንታይ ኢልክዮ ንሳ መድሃነ ደሓን ደሊኽዮ? እንታይ ደኣ ፊለይ፣ ሕማቕ ዝተሰማዓኪ ትመስሊ። ኣነስ ብዛዕባ ናይ ክላሰይ ክዛረቡ ደልየ። ክላስና ፓርቲ ክገብሩ ይሓስቡ ስለ ዘለዉ፣ ምሳና ክውዕል ፍቓድና እንተኾይኑ እየ ክሓቶ። እዋእ፣ ንዓይ ከ ኣይግባእን ድዳ፣ ወላስ ትሕዝቲ እያ ኢልኪ ኢኺ? ኖ፣ ኣነስ ንስኺ ኩሉ ግዜ ስለ ትሳተፊ ምሳና ከፊለ እየ መጽየ ዘለኹ። እዋ፣ ኣቲ ናርዶሰይ፣ ኩሉ ግዜ ዲኺ ትኸፍልዮ? ሎምስ ባዕለይ ዘይከፍሎ ዝነበርኩ። ፊለይ፣ ኣባይን ኣባኽን እኮ ናተይ ናትኪ ዝበሃል የለን። እንታይ ደኣ፣ ከምዚ ክተጓንኒ ዝሓሰብኪ ትመስሊ። ሳሚ፣ ነዛ ፍቕርና ግዲ ከቋርጻ እዩ። 6 ዓመት ብሓንሳብ ተጓዒዝና፣ ናተይ ናትኪ ተባሂልና ዘይንፈልጥ፣ ኣብ ሎሚ በጺሕኪ ከምዚ ኢልኪ ትዛረቢ፣ እሳይ ነገር ጥዕና ኣይንብሎን። ኣቲ ናርዶሰይ፣ ከምኡ ኢለ ኣይኮንኩን፣ ግንሲ ኩሉ ግዜ ኣብ ዝባንኪ ኮይኑ፣ ዓመት ዓመት ናተይ ናትክን ክትከፍልዮ እምበር፣ ንፍቕርና ዝበትኽ ሓይሊ ዝህሉ ኣይመስለንን። ኣነ ከ እንታይ ይኹን ክጽለል? ንስኺ እኮ ኣብ ትሕቲ ፈጣሪ ፈታሒት ሽግረይ ኢኺ። እዋ ኣቲ ፊለይ፣ ሕጂ በል ኣጋዲድክዮ። ንዕባ እዛ ባኮ ነብስና ሰማይ ሰቒልና ከይንሓፍር። ግዳ ዕምቆት ፍቕሪ ከመይ ነይሩ? ሳሚ ዶ ንፍቕሪ ዝያዳ ይገልጾ? ወላስ እዞም ኣብ ፊልም ንሪኦም ካራክተራት? ናርዶሰይ፣ ድሮ ምውዳስ ጀሚራ ከይትብልኒ እምበር፣ ሳሚ ከምዚ ሓደ ደራሲ ተመን ንገጸ ባህርያት ናይ ፍቕሪ ዝሃንጾ፣ ንፍቕሪ ከም ድላዩ ዝገብሮ፣ ኣብኡ ዘለዉ ቃላት ሓንቲ ብኾኽ ዝተመረቐት ከሻኒት መግቢ ዘይወዳደርዎም ቀመማት እዮም ዘለዉ። ግን ናርዶሰይ፣ ኣነስ ሰጊኤ ከምዞም ኣበራቶም ክኽውሉ ዝልፍልፉ ከይከውን። እንድዒ፣ ኣምላኽ ደኣ ምጥርጣረይ ከም ሓጢኣት ወሲዱ ከይፈርደኒ። ፊለይ፣ ምጥርጣር እኮ ምሕሳብ ማለት እዩ። ኣቦታት ክምስሉ እንታይ ይብሉ መሲለኪ? ኣርቂቕካ ዝመተርካዮን ሓሲብካ ዝገበርካዮን፣ እቲ ናይ ሓምቕ እቲ ናይ ሓንቕ ኢሎሞ። ንስኺ ድማ ግድን ብዛዕባ ጽባሕ ክትሓስቢ ኣለኪ። ምኽንያቱ ጽባሕ ንግሆ ብለማጽ መልሓሱ ኣብ ሾኽ ዝኾነ ጸገም ሓዲጉ ተኸደኸ። ግን ፊለይ፣ ዝኾነ ኣብ ልዕሊኡ ኣበሳ ከይረኣኺ ምጥርጣርኪ ክዛይድ የብሉን። ዝያዳ ነብስኺ ሓልዊ። ጓል ክብራ ዓቂባ ትነብር እንተኾይና፣ እታ ዝሓየለት ሰብ እያ ትኸውን። ምኽንያቱ ክብራ ንምውሳድ ክንደይ መስገደል ስለ ዝገጥማ። በቲ መስገደል ድማ ናብራ ናይ ዓለም ክትብድሆ ኣይትጽገምን እያ። ንሳሚ ተኽኢልኪ ቀልጢፍኩ ናብ ሓዳር ክትኣትዉ ኣተንብህሉ። ምኽንያቱ ወዲ ድሕሪ ሰለፋ ምግንጻል ከም ማዕራ ዝወደአት መስቲካ እዩ ዝሓስባ። ክብርኺ ኣብታ ዕለት ኣበባኺ ክትውፍይሉ ምዃንኪ ንገርዮ። ከም ዝሕጎስ ድማ ርግጸኛ እየ። ጽቡቕ ኣለኺ ናርዳ ሓፍተይ። ኩሉ ግዜ ካብ ሎሚ ንሎሚ ዘይኮነስ ንጽባሕ እዩ ክኸውን ጠመተይ። ምኽንያቱ ኣቦይ ብጥልመት ዝተጠንሰ ህጻን ሒዘሉ ከይደ ክቐትለኒ እዩ። ስለዚ ንሳሚ ናብ ዕላማይ እምበር ናብ ዕላምኡ ከይመርሓኒ ክጸር ኣለኒ። እወ ፊለይ፣ ከምኡ ክትገብሪ እዩ ዘለኪ። ምኽንያቱ ሎሚ ትሕጎሶ ጽባሕ ሓጎስ ገጽካ ቀንጢጡ መስቀል ማዳ ክገብረካ ይኽእል እዩ። በሊ ፊለይ፣ ኣነ ሕጂ ክገድፈኪ፣ ደሓር ግድን ክመጽእ እየ። ክሳብ ደሓር ብሩኽ መዓልቲ ፊለይ። እሺ ናርዳይ፣ በቃ ክጽበየኪ እየ። ናብ ሳሚ መዓስ ክትኸዲ? ብኡ ገይረ እየ ክመጽእ። እሞ ወላ ጽባሕ ዘይትነግርዮ፣ ደይ ጽባሕ ክመጽእ እዩ ክላስ። ፊለይ፣ ከምኡ ሓሲበ ነይረ፣ ግን ጽባሕ ድማ ኣብታ መውዓሊትኩም ከይትውዕሉ። ኣቲ ግናይ እምበኣር ሕጅስ መውዓሊትኩም ኢልክኒ። ዘይሎሚ ውዒልናስ። ኣትፈልጠኪ እየ፣ ግን ክላስና ሎሚ ግድን ኣስቤዛ ክገብሩ እዮም። ምኽንያቱ ቀዳም ድሕሪ ጽባሕ እዩ። ሕራይ በሊ ናርደይ፣ በቃ ክጽበየኪ እየ። እሺ ፊለይ፣ ባይ፣ በቃ ብሩኽ መዓልቲ። ኦ ናርዳ ሓፍተይ፣ ከመይ ውዒልኪ? ሰላም ድዩ? ሎሚ ኸኣ ትምህርቲ ከይኣተና ውዒልና፣ ከይረኸብናኪ። ኖ፣ ጸገም የለን ሳሚ ሓወይ። ግን ሳሚ ሓወይ፣ ኣነ ሓደ ነገር ኣሎ ዘሰክፈኒ። እንታይ እዩ ንሱ? ንገርኒ እባ ስቕ ኣይትበል ናርዶስ። ኣታ ሳሚ ሓወይ፣ በየን ከም ዝጅምሮ እንድዩ ጠፊኡኒ። ምዝራቡ ኸኣ ኣሕፊሩኒ። እንታይ ኾንኪ? እንታይ ዲኺ ክትብሊ ደሊኺ? ናርዶስ፣ ኣሻቒልክኒ እኮ። ፈሪሕኪ ኣፍሪሕክኒ። ንገርኒ እንዶ። ሳሚ ሓወይ፣ ብዛዕባ ፊልማዊተይ ክዛረበካ ደልየ። ሎሚ ብሓደ ውዒልኩም። ኣብ ነብሳ፣ ዝኾነ ነገር ፈጺምካ ዲኻ? ከይሓባእካ እባ ንገረኒ። ናርዶስ ሓፍተይ፣ እመንኒ፣ ኣብ ልዕሊኣ ዝኾነ ይኹን ዝፈጸምኩ የብለይን። ደሓር ከኣ ኣነ ንፊለይ ንግዜያዊ ኣይኮንኩን ዝሪኣ፣ ንመጻኢ ክትኮነኒ ኢለ ዝሓረኽዋ ሄዋን እያ። ንሱ ደኣ ናበይ ከይከደኒ? ኣነ ዘሕስበኒ ዘሎ ከመይ ኢለ ሒዘያ ካብዛ ዓዲ ይውጻእ እዩ ዘሎ ሕልመይ። ምኽንያቱ ኣቦኣ ዘንብረኒ ኣይመስልን እዩ። ሳማ ሓወይ፣ ናይ ብሓቂ ዓቢ ሰብ ኢኻ። ኣብዚ ሎሚ ከምዚ ናትካ ዝሓስብ ውሑድ እዩ። ዳርጋ ዝበዝሐ ሰብ ንግዜያዊ ስምዒት ክብል እዩ ዝቐርበካ። እቲ ድላዩ ምስ ረኸበ ኸኣ ምስቲ መእከቢ ጓሓፍ መሲልዎ ዝነበረ ገይሩ ንዓኻ ኸኣ ይጉሕፈካ። ንስኻ ግን ሓቀኛ ኣፍቃሪ ኢኻ። ትርጉም ፍቕሪ እንታይ ምዃኑ ንዓይ እውን ምሂርካኒ። በል ሳማ ሓወይ፣ ምሕታተይ ኣይትጸልኦን ትኸውን። ኣነስ ማሕዘይ ከይትጉድኣኒ ኢለ እየ። ብገዛ ከይኣኽላ ብኣኻ ድማ ከይውስኻ ፈሪሐ እየ ተዛሪበካ። ኖ፣ ናርዳ ሓፍተይ፣ ኣይሕዘልክን እየ። ምኽንያቱ ብንጹህ ልብኺ ንሓልዮት ክልቴና ኢልኪ ኢኺ ተዛሪብኪ። ኣጆኺ፣ በዝስ ኣይትሰከፊ። ሕጂ ግን ንዕናይ ጥዕምቲ ፋታ ከብልዓኪ እየ። ክምሳሕ እየ ዝኸይድ ዘለኹ። ሳማ ሓወይ፣ ደስ እንዳበለኒ፣ ግን ገዛ ክኸይድ ከይደንጉዮም ከኣ ክሻቐሉ እዮም። ኣንተ መምጽኤ ከማን ካልእ እዩ ነይሩ። ንነገር ጥራይ ከም ዝመጻኹ ብዛዕባ ማሕዘይ ጥራይ ተዛሪበ ክኸይድ ሓሲበ። ሳማ ሓወይ፣ ጽባሕ ቀዳም ሰንበትን ናይ ክላስ ፓርቲ ክንገብር ተሰማሚዕና ኣለና። ምሳና ክትኣቱ ትደሊ ተኾንካ ክሓተካ ኢለ እየ መጽየ። ኣቲ ናርዳ ሓፍተይ፣ እሞ ምሳኹም ክላስ ዘይኮንኩ ደኣ እቶም ደቂ ክላስኪ ብኻልእ ከይሓስብዎ እምበር፣ ኣነ ደኣ ደስ እንዳበለኒ እምበር። ሳሚ ሓወይ፣ ብዛዕባስ ኣይትሸገር። ንሶም እውን ዝኾነ ክኣቱ ዝኽእል ሰብ እንድሕር ሃልዩ ንገርዮም ኢሎምና። ኣይትሰከፍ ደሓን። ደሓር ከኣ ሕጂ እኮ ወዲ ክላስና ኢኻ። ምኽንያቱ ኣፍቃሪትካ ምሳና እያ ዘላ። ቤላ ጽቡቕ ደሓን፣ ከምኡ ድሕሪ ኢሎም ደኣ ናርዶሰይ። እዚኣ ኣነ ደኣ ኣሰኪፍኒ እምበር ፈትየ ዶ መሲልኪ? እዛ ወዲ ክላስና ዝበልክያ ግን ሓደራ ከይትደግምያ። ኣነ ክስከፍ መዓት እየ። ምስ ፊሊ ፍቑራት ምዃንና ዝኾነ ሰብ ክፈልጥ የብሉን። በቲ ስክፍታ ኣሎ፣ በቲ ድማ ኣቦኣ ከቢድ እዩ በጃኺ። ሳማ ሓወይ ንስለ ዘረባ እየ እምበር ሓቅኻ ኢኻ። ብጀካ ኣነ ዝፈልጥ የለን። ንስኹም ድማ ኣለኹም እባ። ኣቲ ግናይ፣ ንሕና ደኣ ከም ተዓዘብቲ ንቑጸር ዲና? ንስኺ እኮ ገለ ክትዛረቢ ኢኺ። በጃኺ ንኺድ፣ ጥሜት ሞይተ ኣለኹ። ብክላስ ምስ ወዓልኩ ክሳብ ሕጂ በላዕኩን ዘለኹ። እዋእ፣ ኣበይ ክላስ ደኣ ውዒልካ ወደይ? በል ሰሚዐልካ ኣለኹ። ሳማ ሓወይ፣ ንዓ ንስኻ ኪድ ተመሳሕ። ኣነ ክኸይድ፣ ፊሊ ድማ ገዛ ትጽበየኒ እያ ዘላ። ጽባሕ ኣብ ክላስ ንራኸብ፣ ብሩኽ መዓልቲ። ኦኬ፣ ብሩኽ መዓልቲ። ከይትበልዒ ግን ኣበይ ኢኺ ናርዶሰይ? በሊ ጽባሕ የራኽበና። ንፊለይ ከኣ ሰላም በልያ ኢኺ። እሺ ሳማ ሓወይ፣ ሰላም ክብለልካ እየ። ሳሚ ብዛዕባ ናርዶስ ክሓስብ ክሳብ ትኽወል ጠሚትዋ። ኣታ ከምዚኣ መሓዛ ትህሉ ዶ? ኣነ ከምዚኣ ኣላ ኣይብልን እየ። ሓቀኛ መሓዛ ከምዚ ማለት እዩ። ልዕሊ እዚኣ ሓቀኛ መሓዛ የለን። ንፊለይ ከኣ ክሳብ ብህይወት ዘለኹ ቃል ናርዶስ ከይዕብር ክከናኸና ኣለኒ። ኡፍ። ናይ ኣቦኣ ደኣ ኣሎ ዝኸፍአ። ንፊለይ ወረ ከይቀትለለይ ንዓይስ ዘለ ምኾነ። ፊለይ ኣብ ዓለም እታ ክትብደል ዘይብላ ፍጥረት እያ። በቃ እዚ ኩሉ ምስ ሳሚ ዝተዛረበቶ ናርዲ መሓዛይ ከይሓበእት እያ ነጊራትኒ። ሙሴ ሓወይ፣ ናርዶስ እታ ኣብ ዓለም ክትፍለየኒ ዘይብህጋ ሰብ እያ ንዓይ። ካብ ነብሳ ዝያዳ ንዓይ ትኸፍሎ መስዋእቲ እዩ ዝበዝሕ። ምስ ናርዶስ ኣጽንዕ ውዒልና መሬት ኣብ ምምሳይ ስለ ዝነበረ፣ ናርዶስ ንገዛኣ ክትከይድ ደልያ ኣፋንውኒ ኢላትኒ። ንገዛኣ ኣፋንየ ኣብ መደቀሲየይ ደይበ ብዛዕባ ሳሚ እንዳሓሰብኩ ድቃስ መጺኒ። እንታይ እዋን ወጊሑ ኣይተረድኣንን። እዋን ትምህርቲ ኣኺሉ። ካብ ድቃሰይ ተሲኤ መግቢ ኣዳልየ ቁርሲ ምስ ቀረብክዎ ኣቦይ ካብ ዓራቱ ተሲኡ። ኣቲ ቆልዓ፣ ሎሚ ትምህርቲ ኣይትኸድን ኢኺ። ኣጋይሽ ኣለዉና ዝመጹ። ኢሉኒ። እሞ ኣታ ባባ ፈተና ኣለኒ እንዶ። ኣይፈልጥን እየ ናይ ፈተናኺ። ዝብለኪ ጥራይ ስምዕኒ። እንኪ እሞ ስጋ ኣምጽኢ፣ ነዴኺ ከኣ ንገርያ። ያላ ውጺ ካብዚ ገዛ ክድቅስ ደልየ ኣለኹ። ኢሉኒ። እቲ ገንዘብ ምስ ሃበኒ ነብሰይ ግንብንብ ክብለኒ ጀሚሩ። ንፈለማ ግዜ ካብ ጁባ ኣቦይ ክንድኡ ገንዘብ ወጺኡ። ኣብቲ ገዛ ገለ ነገር ከም ዘሎ ነብሰይ ፈሪሑ። ናብ ማማ ከይደ ተወኪሰያ። ማማ፣ እንታይ ዝብለኒ ዘሎ እዚ ሰብኣይ? ትምህርቲ ኣይትኸድን ኢኺ ይብለኒ ኣሎ። እንታይ ትደልዩ? ኣንቲ ጓለይ፣ እንታይ እሞ ክንብል ኢና? እታ ዝብላ ዳሕራይ ክንሰምዖ። ኪዲ ጥራይ ዝለኣኸኪ ኣምጽእሉ። ዓኽ፣ ሕጂ ኸ ንሳሚ ከይረኣኽዎ ድየ ክውዕል? እንታይ ዝበለ ሰብኣይ እዩ እዚ በቃ? ካብዛ ዓዲ ምውጻእ ጥራይ እዩ ዝሓሸ ኣማራጺ እምበር፣ ሰብኣይ ኣየንብረኒ እዩ ዝመስል። ኣንታ ከመርዕወኒ እኳ ይሓስብ ህሉ። ናቱ ስቓይ ከይኣኽለንስ፣ ሕጂ ድማ ናብ ጅቦም ዝኣምና መርዕዩ ጊላ ናቶም ክገብረኒ እዩ ዝሓስብ ዘሎ። ፊለይ ኣጋ ውለይ ዝተገንዘበት ትመስል። ካብ ዕላል ኣቋሪጻ ናባይ ገጻ ኣቢላ፣ ሙሴላ፣ ጸሊእካዮ ዲኻ እዚ ዕላል? ኖ ፊለይ፣ ኣይጸላእክዎን። ግን ጠምየ ኣለኹ። ገዛ እሞ ንኺድ፣ ተመሲሕና ዕላል ክትቕጽለይ። ኣብኡ ከለኺ ድማ ነብስኺ ማይ ተፍስሉ። ሙሴላ ሓወይ፣ ኣነ ምሳኻ ገዛ ኣይከይድን እየ። ተመሲሕካ ምጻእ። ኣብዚ ክጸንሓካ እየ፣ ምስዘን ሽጋራ ክቃለስ። ኢሂ ፊለይ፣ እንታይ ኾንኪ? ፈሪሕኪ ዲኺ? ወላስ ኣይትቕጽለይን ኢኺ እቲ ዕላል? ሞሳ ሓወይ፣ ኣነ ፈሪሐ ኣይኮንኩን፣ ግን ኣብኡ ሰብ ይህሉ ገለ ደስ ኣይብለካን እዩ። ጽልልቲ ሒዙ መጺኡ እዮም ክብሉኻ። ንዓይ እንዳረኣዩ ክስሕቑ ኣይክእልን እየ። ቀልጢፉ እዩ ንብዓት ዝስዕረኒ። ኖ፣ ኣጆኺ ፊለይ፣ ሰብ የለን። ሓደ እዩ ንሱ፣ ንሱ ኸኣ ሕጂ ወጺኡ ዘሎ። ንዕናይ ጥራይ። ቅድሚኡ ግን ከተማ እሞ ንእቶ፣ ብኡ ጌርና ንገዛ ንኸይድ። እዛ ጽልልቲ ትብል ቃል ግን ካብ ሕጂ ከይትደግምለይ። ቃል እትወለይ ፊለይ። ምኽንያቱ ንስኺ ጽልልቲ ዘይኮንክስ ብልጽቲ ሰብ ኢኺ። ኣታ ሙሴላ ሓወይ፣ እንድዒ፣ ዝኾነ ሰብ ናብ ካልኡ ወላ ይስሓቕ፣ ንዓይ ጥራይ እንዳመሰለኒ። ግን ኣብ ዓለም ሕሙም ካብ ምንታይ እዩ ፍንፉን ዝኸውን? ኣነ ፈትየ ዶ ናብዛ ዓለም ጽላለ ክኣቱ ክኢለ እየ? ንጸገመይ ኣክንዲ ከምዚ ከማኻ ሰሚዖም ዝፈርዱ ኣብ ማዕዶ ብተመልከተለይ ስመይ ክብርዙ ይውዕሉ። ኣምላኽ ናይ ብሓቂ ኣበይ በጺሑ ጨኪኑ? እታ መዋእላ ብግፍዒ ዝሓለፈት ሄዋን ገዲፉ ነቲ ሓንቲ ኣበሳ ዘይነበሮ ኣዳም መንጢሉኒ። ኣነ ነይረዮ እንድየ። ኣነ እኮ ኣካላተይ መይቱ እዩ። ካብ ክፈልጥ ክድንቁር ዝተፈጠርኩ እየ። ምኽንያቱ ብበትሪ ዝዓበየ ህፃን በትሪ እምበር ጥዑም ቃላት ኣይምልከትዎን እዮም ኮይኑ ዝስምዖ። ፍልጠቱ ድማ ኣብ በትርን እምኒ ዝሕፀር። ኣነ ድማ ፍልጠተይ ካብኡ ኣይሓልፍን እዩ። ሙሴላ ሓወይ፣ ግን ሓንቲ ክብለካ፣ ሰብ ኩነኒ፣ ክደግመልካ። ኣነ ኣብዛ ዓለም ሰብ ዝበሃል የብለይን። እቶም ኣለውኒ ዝብሎም ሰባት ከም ሕማም ደርሆ ዝኣተዋ ገዛ በብመዓልቶም ካብ ከባቢ ርሒቖም እዮም። ፊለይ፣ ናርዶስን ኣዴኽን ናበይ ደን ከይደን? እንታይ ደኣ ቃላትኪ ናይ መወዳእታ ተስፋ ዝቖረጹ ሰባት ኮይኖም? ሙሴላ ሓወይ፣ ናርዶስ ደኣ። ራብዓይ ክፋል ይቕጽል።